ሰላም ከመይ ኣለኹም ተከታተልቲ ናሪታም ቻናል እንኳን ደህና መጻኹም ናብ ቻናለይ ቶምዓት ድማ ናይ ሰንበት ቁርሲ ብጣዕሚ ጥዕና ዝኾነት ክንሰርሕ ኢና ነዚ ንቆታብ ዝቀርብ ኣለኹ ፓንኬክ ኢና ክንሰርሕ ብኦትሚል ዝስራሕ ፓንኬክ ኢና ክንሰርሕ ነዚ ዝኸውን ነገራት ዝቀርብ ኣለኹ ናይ ባናና ኢና ነግርብ ብዓልቲ ናይ ሙዝ ጌርና ነዝደልየኒ ቁሑት መጀመርያ እዛ ብለንደር ተድልየኒያ እዚኣ ናይ ጁስ ብለንደር ማለት እዩ ክልተ ባናና ኮኮናት ኦይል ባዕሉ ኦትሚል ቤኪንግ ፓውደር ሲነመን كلتن قاقحو نيشتي ጨው زبيب ኣብዚ ድማ ሲነመን ኣለኒ እዚ እኔ እንደልያኒ ኣብዚ ቺያ አሲድ ቀሪብ ኣለኹ እዛ ቺያ አሲድ ተቀረብኩዋ ኣብ ክንድን ቋቁሖ ቺያ አሲድ ክንጥቀም ንኽእል ኢና ቬጋን ክንገብሮ እንድሕር ደሊና ምንም ቋቁሖ ፀባ ደይብሉ እንድሕር ደሊና ኣብዚ ነህለ ቀሪብ ኣለኹ እዚ ቺያ አሲድ ናይ ቡን መጥሓኒ ገይረው ወቂጣ ቀሪብ ኣለኹ እዚ ሓንቲ ማንካ ቺያ አሲድ 3 ማንካ ማይ ገይርና ኣብዚኣ ክነጽንሓ ኢና ክትሓፍሰልና ማለት እዩ ሽዑ እዚኣ ከም ቋቁሖ ንጥቀመላ ንኽእል ኢና ሓንቲ ካፕ ቺያ አሲድ ብ3 ማንካ ሕፍስ ያ ትብል ኣብዛ 5 ደቂቃ ክትጸንሓልና ኣብ ክንድን ቋቁሖ ክነእትዎ ንኽእል ኢና ማለት እዩ ቋቁሖ ደይብሉ ክንገብር ንኽእል ኢና ቋቁሖ ደይበልዕ ወይ ድማ ንጾም ክንሰርሕ እንድሕር ደሊና እዚ ከም ቋቁሖ የተሓሓዘልና እዩ ፕላስ ድማ ብጣዕሚ ጥዕና ዝኾነ እዩ ማለት እዩ እሄለት ካብዛ ኦትሚል ሓንቲ ማንካ ወሲደ ኣለኹ ክንዲ እዚኣ ትኸውን ሳክን ገባይና ኦኬ እዘን ባናናና ክልተ ባናና ድበሰለ ባናና እንድሕር ኮይኑ ናይ ብሓቂ ጥዑም እዩ ድገብሩ ኣነ ብዙሕ ድበሰለ ስለዘይብለይ ዝገይረ ኣለኹ ግን ሞራ ኣብዝ በሰለ ሞራ ጣዕሚ ይኸውን ማለት እዩ ሕጂ እዛ ክልተ ኤግ ክንገብርና እሽተይ ጨው ለሓንስ ማንካ ናይ ሻሂ ሲነመን ማንካ ቤኪንግ ፓውደር نهلا نايوت ميلك على لو معلت عنا كن ولا ألمند ميلكم دخونا ألمند كلا عينة ميلكم هو نخليه يعني كن أوت ميل يجيرو لو معلتي حنت بزيادة ما أوت ميلك شو نزيع لا نقبل كله هلا كم زي أجيرة هنا ينالكو حجاب زي أبزع نزع كم زي أجيرة لكو حجو نزع سبيل لا أبزع وشت نحوسها تدلكم ناتس بلوبري تدلكم وكالة نجر تقبلوا تخبرهم أنا زبيب سلازنبراني ريزن سلازنبراني لهم عندك أجيرة لكو حجي كنسن نزع فانيلا أو إيه نزع كوكونات أويل كم زي أكلك يا إيه هيك هزلنا ما أنت مالتي زي أجيرة
السينمان وطعميو السينمان كله نجم طعمي لجبره كذا أجينا كنسنكتينا كنسنكتو كوينو دلو عمي تبقو كوينو له كذا أجينا نفس السلو كان زي عجلنا طعمي طعمت كوينالا كنت كوينالا يعني بحق الطعنا كرسي قولوا عديو من عبيت ديو كله هذا لكم كان أجيكم فينا باتر كلاكوا وعلمند باتر علو تلكي هذا لكم كنت قاعد قبل قوة معار هذا لكم كيفكم نبلعه أنت كرسي كون سنبتنا زي عجبنا قولتنا بحق طعمي يقني الله مسلسلات صنحكم فتنوا نيطعنا اندحر كطحنوا كلكم حافيسكم ويقدينكم دحر حافيسكم انت علمند ميلك ወይ ድማ ኦት ሚልክ ጌርካ መቅጣኒው እንድሕር ቀጢንኩም ድማ እቲ ኦት ሚልክ ሙሳኽ እዩ ኦት ሚልክ ሕሩጭ ምግዛእ ኣይድልን ይበታ ብለንደር ከምዚ ኣገራ ጽብቕቲ ኮይና ኣትወጽ ንሄለ ሮጊት ጽቡቕ ኮይኑ እዩ በቃ ናይ ብሓቂ ጽቡቕ እቲ ቤኪንግ ፓውደር ድማ ከምዚ ፎኪስ ይትገብሮ ጌርካ ከምዚ ኣምስት ማናና ጌርካ نبحق التمثيل مو طبق سنبت بتمت دلو سلام الرخب بطعم يقني لي انتم حدشتي تكونكم سبسكرايب شير كومنت هيفرسونا نسوم مساعدة لكم دما عزي مسكن كله برافات عن دلهم طبق نقبرنا باي